الشهور، بالإضافة إلى، يعني، حتى قدوم الناس وتواصلهم وتوافدهم إلى الموقع كما تشاهدون الآن. على العموم، عندنا برنامج هذا اليوم هو بمناسبة الذكرى الثامنة، سوري، 58 لذكرى الفاتح من سبتمبر، ذكرى انطلاقة الشرارة الأولى للكفاح المسلح للشعب الإريتري بقيادة الشهيد البطل حامد إدريس عواتي. هذه الذكرى طبعًا كما هو معلوم لدينا، نحتفل بها الشعب الإريتري في كل مشارق الأرض ومغاربها. نحن هنا الآن بصدد إحياء هذه الذكرى. برنامجنا، فقرات البرنامج كالآتي: هنالك لجنة المنظمة لها كلمة باسم اللجنة التنسيقية لمنظمات المجتمع المدني والقوى السياسية التنظيمية والحزبية بالمملكة المتحدة. ثم بعد ذلك، عندنا panel discussion، اللي هو يعني حلقة نقاش. نحن اخترنا هذا العام برنامج مختلف. اختلاف هذا البرنامج، بدل أن يجي مثلًا واحد من الناس من الرعيل الأول ويجي يدينا مثلًا حصل كده وبقى كده، يكون في panel discussion. هؤلاء الشباب، الأخت أسمهان علي والإخوة بركات وسقاي والأخ صلاح محمد زين، حيقوموا يقدموا أسئلة لبعض المناضلين القدامى الذين عاصروا العمل الوطني من بداياته، ومن خلال هذه النقاشات، هم يقدموا أسئلة وهؤلاء المناضلين يدوا إجابات لها. المناضلين الذين تم اختيارهم هم الأخ همت كله، والأخ أسفاو برهة، والمناضل يوهانس أسملاش. هؤلاء الثلاثة تم اختيارهم، وصالح سليمان، المناضل صالح سليمان إذا كان موجود في القاعة، ما شايفه. صالح موجود. صالح سليمان هو أحد القيادات العمالية، وقبلها أحد مناضلي جيش التحرير منذ المناطق. هؤلاء الناس لهم تجربة طبعًا، كلهم في موقعه وكل على حسب عمره وكده، وبالتالي هؤلاء الأربعة حيتم النقاش معهم. طريقة النقاش زي ما قلت حتكون في أسئلة وأجوبة وكده، وكل بما يعرفه من تجربة، ተመክሮ ናቱ ማለት ነው። لكن بدل ما نقول له يعني ተመክሮ ናትካ ግለጸልና፣ الشباب هم حيسألوا بعض الأسئلة، وديلاك وهم يجاوبوا على حسب السؤال عشان الناس كلها تستفيد، وبالذات الجيل الجديد. ده يمكن البرنامج. بعد ذلك حتكون في بعض المشاركات من الإخوة، في المناضل علي أحمد صالح عنده كلمة، همت كله عنده قصيدة شعر عن عواتي، المناضل إبراهيم حجب عنده كلمة، وآخرين برضو حيكون عندهم كلمة. هنالك أيضًا في مشاركة بعد ذلك من الأخ يوهانس أسملاش عن الأوضاع الراهنة، تكون في شكل حالة تنويرية. بعد ذلك حيكون عندنا برنامج أخير، وهو البرنامج الترفيهي. الإخوة في الفرقة الموسيقية وكلهم موجودين وحيشاركوا معانا في هذه الأمسية. برنامجنا حيتم اختتامه إن شاء الله الساعة 11 مساء. أتمنى لكم وقتًا طيبًا مع برامجنا، وشكرًا جزيلًا. ንቓሉ ክትርጎም እኳ ተዓረ ከማን ጸገም ኣሎ እንጂ ብዝኾነ፣ ዋላ ትግርኛ፣ ትግርኛ። ሰላም፣ أتكلم أنا طبعًا بالتقرينيا كده يعني. نص كم. مش كده؟ ኦኬ፣ እንታይ ክብል ደልየ ነይረ መስለኩም? እቲ ፕሮግራም ናትና ካብ ሰዓት 4 ክጅምር እዩ ተሓሲቡ ነይሩ። ግን ምስቲ ኩነታት ንሪኦ ዘለና፣ ሰብ እንዳደንጎየ፣ ኤኒወይ፣ እቲ ፕሮግራም ክሳብ ሰዓት 11 ክኸውን እዩ። ፈለማ ብቃል ናይታ ኣዋሃዲት ሽማግለ ክንጅምር ኢና። ድሕሪኡ ፓነል ዲስካሽን ኣሎ። እቶም ገዳይም ተጋደልቲ ዝበልናዮም ንሕና፣ እቲ ናትና ሪቶ ንሶም ቁሩብ ተሽሙ ክህቡና ዝኽእሉ ስለ ዝበልና፣ ህሞት ኩሉ፣ ኣሰፋው በርሄ፣ ኣስመላሽ፣ ዮሃንስ ኣስመላሽ ወሳልሕ ሱለይማን፣ እዞም ኣርባዕተ፣ እዞም ኣብዚ ቀሪቦም ዘለዉ ኣርባዕተ መንእሰያት ሕቶታት ከቕርቡሎም እዩ። ከምቲ ልሙድ ንገብሮ ዝነበርና ኣኼባ ተገይሩ ወይ ከምዚ ሲሚናር ተገይሩ ሓደ ይመጽእ፣ ኣብ መደረ ይዛረብ፣ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ፣ ከምኡ ክንዲ ዝኸውን፣ ከመይ ገይርና ነቶም መንእሰያት ብዛዕባ ሕሉፍ ታሪኽ ኤርትራ፣ ብፍላይ ታሪኽ ሰውራ ኤርትራ ከመይ ገይሮም ዝመሃሩ፣ ባዕሎም ሕቶታት የቕርቡ፣ እቶም ተጋደልቲ ኸኣ ይምልሱሎም ማለት እዩ። እዛ ምስ ወዳእና፣ ድሕሪኡ ካሊእ ፕሮግራምና ኣሎ። ብኣቶ መሓጀብ ቃል ክበና እዩ። ኣምባሳደር ዓሊ ኣሕመድ ሳልሕ ቃል ክበና እዩ። ሓንቲ ግጥሚ ኣላ ብዛዕባ ዓዋተ ትብል፣ መትከሉ ግጥምን፣ ሓንቲ ግጥሚ ኣላ። ድሕሪኡ ኸኣ ተጋዳላይ ዮሃንስ ኣስመላሽ ብዛዕባ ውዱዕ ኩነታት ሃገርን ውዱዕ ኩነታት ደንበ ተቃውሞ ዝብል ሕቶ ኣርእስቲ ቁሩብ ክዛረብ እዩ። ድሕሪኡ ናይ ምሸት ናይ ስስዒት እዩ ማለት እዩ። እቶም ተረፍቲ ኣብ ዘለዉ ከዘናግዑና እዮም ማለት እዩ። Thank you very much. ኣሰላሙ ዓለይኩም። ካልኣይ ግዜ ሬታ እናሓተትካ ኩሉ ግዜ ኣብዚ ገዛ። እምበኣር ናብቲ ብሽም ወሃዲ ሽማግለ ዘዳለናዮ ጽሑፍ መእተዊ ኢልና ዘቕረብናዮ ኣሎ። ብኡ ጌርና ክንራኸብ ኢና። እቲ ጉዳይ ተገሊጹ እዩ፣ ምጥቃም ዘድልዮ ኣይኮነን። እምበኣር ዝኸበርኩም ክቡራት ኣባላት ሃገራዊ ባይቶ ንዲሞክራሲያዊ ለውጢ፣ ክቡራት ኣባላት ውድባትን ሰልፍታትን፣ ክቡራት ኣባላት ሲቪካል ማሕበራት፣ ክቡራት ኣባላት ማሕበር ደቂ ኣንስትዮ፣ ክቡራት ወለድን መናእሰያትን ሓደስቲ ወለዶን ናይ ጽባሕ ተስፋ፣ ኩልኹም ደለይቲ ፍትሒ ብሓበራ፣ ኣቐዲመ ብስም ሓበራዊ ሽማግለ ተቃወምቲ ውድባትን ሰልፍታትን ሲቪካውያን ማሕበራትን ኣኽብሮት ዝሓቖፈ ሰላምታይ ከቕርብ እንከለኹ፣ ዝስምዓኒ ሓጎስ ወሰን የብሉን። ቀጺለ ንጸዋዒትና ኣኽቢርኩም ካብ ርሑቕን ቀረባን ተጓዒዝኩም፣ ህመት ናብራኹም ገዲፍኩም ሓጎስኩም ንኽትገልጹ ኣብ መንጎና ብምርካብኩም ክብ ዝበለ ምስጋናይ ደጊመ ከቕርብ ይደሊ። ክቡራትን ክቡራንን፣ እምበኣር ሎሚ ኣብዚ ኣኪብና ዘሎ ምኽንያት ነቲ ክቡር መስዋእቲ ከፊልና ሃገርና ካብ ባዕድነት ነጻ ንኽንገብር ዘበገስናዮ ቃልሲ ንዝኽሪ መበል 58 ዓመት ምጅማር ብረታዊ ቃልሲ ተጋድሎ ህዝቢ ኤርትራ እዩ። ባሕቲ መስከረም ንስለ ቀዳመይቲ መዓልቲ ናይ ወርሒ መስከረም ዘይኮነ ነብዕላ፣ ህዝብና ካብ ኣርባዓታት ኣትሒዙ ብሰላማዊ መንገዲ ልዕላውነት ሃገሩን ሰብኣዊ ክብሩን ከረጋግጽ ዘበገሶ ቃልሲ ብኢድ ዓመፀኛታት ሓይሊ ሃፀያዊት መንግስቲ ኢትዮጵያ ኣደዳ ግዳይን ግህሰት ሰብኣዊ ክብርታቱን ኮይኑ ዝፈትዋ ሃገሩ ብሓይሊ ተዓምፂፃ ንረብሓ ገዛእቲ ንክትውዕል መለለዪ ኤርትራዊ ሃገራውነት ክድምሰስ ስቕ ኢሎም ንኸይርእዩ እምቢ ኣይፋል ብምባል ብመሪሕ ጀግና ስዉእ ተጋዳላይ ሓምድ ሙሳ ዓዋተ ንስለ ፍትሕን ልዕላውነትን ሃገር፣ ህዝብን ሃገርን ካብ መግዛእቲ ንምልቓቕ ፍትሕን ሕግን ዝነገሳ ዝተበገሱላ መዓልቲ ብምዃና፣ ይቕሬታ፣ ፍትሕን ሕግን ንምንጋስ ዝተበገሱላ መዓልቲ ብምዃና እዩ። እምበኣር ካብዛ መዓልቲ እዚኣ ጀሚርና ድማ ካብ ወለዶ ናብ ወለዶ እናተወራረስና ነቲ ብመንገዲ ሕሱም ናብራ ክቡር መስዋእቲ ህይወት ሓርበኛታት ከፊልና ባዕዳዊ መግዛእቲ ሓንሳብን ንሓዋሩን ካብ ሃገርና ክንሰጉግ መንቀሊት ዕለት ልዕላውነትና ስለ ዝኾነት ዓብዪ ክብሪ ዘለዋ መዓልቲ እያ። ስለ ዝኾነ ድማ ንኹሎም ካብ ባዕዳዊ መግዛእቲ ነጻ ዝኾነት ሃገር ኣብ ምርግጋጽ ክብሪ ህይወቶም ዝሃቡ ጀጋኑ ኤርትራውያን ሓርበኛ ተጋዳላይ ሓምድ ሙሳ ዓዋተን ብጾቱን ዝለዓለ ክብርን ሞገስን ይብጽሓዮም ብምባል ብስም ኩሉ ደላይ ፍትሒ በዛ ኣጋጣሚ ምስጋናና ነቕርብ። ክቡራት ዕዱማት፣ ባሕቲ መስከረም ክነብዕል ከለና ብርግጽ ንስለ ምብዓል ዘይኮነ ንኽብሪ ኩሎም ሓርበኛታት እናዘከርና ለበዋ ናይቶም ኣብ ፈቐዶ ሩባን ኩርባን ሽንጭሮን ዝወደቑ ሓርበኛታት ንምትግባር ሓድነትና ደልዲልና ብጽንዓት መብጽዓታትና ንሕድሰሉ መዓልቲ እዩ። ቃልሲ ህዝቢ ኤርትራ ካብ ዝጀመረሉ ዕለት ካብ ባዕዲ ነጻ ዝኾነት ሃገር ንምርግጋጽ፣ ብዙሕነት ሕብረተሰብ ኤርትራ ኣብ ግምት ዘእተወ፣ ብሕግን ፍትሕን ማዕርነትን ትመሓደር ሃገር ንምህናጽ፣ ንዓለም ለኻዊ ሕጊ ሰብኣዊ መሰላት ምርኩስ ብምግባር፣ ውልቀ ኤርትራዊ ዜጋ ኣብ ገዛእ ሃገሩን ሕቑፈ ኣዲኡን ማሚቑ ንኽነብር፣ ክብርን መሰልን ንምርግጋጽ መሰረት ዝገበረ ህዝባዊ ቃልሲ ምንባር እዩ። ብመሰረቱ፣ እታ ብሓርበኛ ስዉእ ሓሚድ ርእሲ ዓወት ኣብ መስከረም 1961 ዓመተ ምህረት ቃልሲ ህዝቢ ኤርትራ ከም ዝጀመረ ዘበሰረት ጥይት፣ ነቲ ብዓመጽ ዝተመንዝዐ መሰላት ህዝብና ንምምላስ ከም ዝነበረ ኩላትና እንምስክሮ ሓቂ እዩ። ክቡራትን ክቡራንን፣ እምበኣር መንገዲ ቃልስና ከምዚ ኣብ ላዕሊ ዝጠቐስናዮ ክኸውን እንከሎ፣ ጉንበት 24 ድማ ፍርያት 1 መስከረም ብምዃና፣ ሓንቲ ካብቲ ብዙሕ ንምትግባሩ ዝነቐልናሉ ናይ ህዝቢ ኤርትራ ብድሆታት ብሓባር ክውን ክንገብር በቒዕና። ሓቂ እዩ ድማ፣ ሃገርና ካብ ባዕዳዊ መግዛእቲ ሳላ ሓቢርናን ጸኒዕናን ዝተጓዓዝናዮ ሕሱም ጉዕዞ ብረታዊ ተጋድሎ ብርግጽ ክውን ክንገብር በቒዕና ኢና። ነዚ ክውን ክገብሩ ኣካሎም ዝጎደሉ ውፉያት ሓርበኛታት፣ ህይወቶም ዝኸፈሉ ኩሎም ስዉኣትና፣ ብመጀመሪኦም ስዉእ ሓርበኛ ዓብደልቃድር ከቢረ ኣብ ማእከል ኣስመራ፣ ስዉእ ሓርበኛ ሓሚድ ርእሲ ዓወተ ኣብ ጎላጉል ባርካ፣ ደጊምና ክብርን ሞገስን ነቕርበሎም። ረቢ ድማ ይርሓመሎም ንብል። ክቡራት ክቡራንን፣ መንቀሊ ቃልሲ ህዝቢ ኤርትራ ንሃገርና ካብ ባዕዳዊ መግዛእቲ ነጻ ክንገብር ጥራሕ ዘይኮነ፣ ሓንትን ብልጽግትን ሃገር ፈጢርና ሰብኣዊ መሰል ውልቀ ኤርትራዊ ዜጋ ዝኸብረላ ሕጋዊትን ፍትሓዊትን ሃገር ንምህናጽ ብዝብል ሕልምታት እዩ ነይሩ። ይኹን እምበር፣ ፍረ ቃልስና እንሆ ህዝብና ከም እንሪኦ ዘለና ኣብታ ብኽቡር ህይወት ብሉጻት ደቁ ካብ ባዕዲ ነጻ ዝገበራ ሃገር ቀሲኑ ከም ዘይነብር ኮይኑ ይርከብ ኣሎ። መሰረታዊ ምኽንያት መስዋእቲ ጀጋኑ ተኸዲዑ፣ ንምሉእ ዕድሚኦም ኣብ ቃልሲ ንፍትሒ ዝተቓለሱ ብኣሽሓት ዝቑጸሩ ሓርበኛታት ኣብ ጎዳጉዲ ዒራዒሮ ተዳጒኖም፣ መንእሰይ ሃገራዊ ኣገልግሎት ብዝብል ምስምስ ኣብ ፈቐዶ ጎቦታትን ሽንጭሮን ብወተሃደራዊ መቑሕ ተቋሪኑ፣ ሰሪሑ ከይነብር፣ ሰሪሑ ከይህብትም፣ ሰሪሑ ከይበልዕ፣ ሓዳር ገይሩ ከይወልድ፣ ከይዝምድ መኺኑ ከም ዝነብር ተገይሩ። ብኣሽሓት ዝቑጸሩ መናእሰያት ተምሃሮ ነታ ብኽቡር ዋጋ ዝተረጋገጸት ሃገር ከም ውርሻ ከይቅበሉ ብሰንኪ ዘይጥዑይ ምሕደራ ስርዓት ህግደፍ ዓዲ ገዲፎም ኣደዳ ስደት ምዃን፣ ገሊኦም ስንቂ ዓሳ ባሕሪ ክኾኑ እንከለዉ፣ ገለን ድማ ኣብ ከም ሃላቕ ኣቕሓ ኮላሊቶም ተመንዚዖም ኣብ ጸሊም ዕዳጋ ክሽየጥን ክልወጥን ጸኒሖም ዝሓለፈ ዓመታት። ገና ሕጂ እውን ኣብ ሊብያ ዝሳቐዩ ዘለዉ ዜጋታትና ዝሓለፈ ሳምንቲ ኣብ መራኸቢ ብዙሓን ዝተዓዘብናዮን ዝረኣናዮን ኣሰቃቒ ዝኾነ ጉዳይ እዩ። ስርዓት ህግደፍ ንዕድመ ስልጣኑ ንምንዋሕ ነቲ ኣብ መዋእል ብረታዊ ተጋድሎና ህዝቢ ኤርትራ ሓድነቱ ኣረጋጊጹ ንጸላኢ ክምክት ብሓባር ዝተቓለሰን ዘቃለሰን ህዝቢ ሎሚ ብመንገዲ ወይጦታቱ ኣቢሉ ህዝብና ብዓሌትን ወገንን ሃይማኖት ኣውራጃን ወዘተ ኣብ ነንሕድሕዱ ዘይምትእምማንን ከም ዝፈጥር ገይርዎ ይርከብ። ከም ውጽኢቱ ድማ ሎሚ ኤርትራዊ ዲያስፖራ ብሓባር ኣንጻር እዚ ዓመፀኛ ስርዓት ንኸይቃለስ ገይሩና ይርከብ ማለት እዩ። ክቡራት ክቡራንን፣ ብርግጽ ዘለናዮ ኣተሃላልዋ ካብ ኩላትና ዝተኸወለ ሓቂ ከም ዘይኮነ ብሩህ እዩ። ኮይኑ ግን እዚ ዓይነት እዚ ኣሰራርሓ እዚ ናይ ዕድሚኦም ከናውሑ ህርድግ ዝብሉ ዲክታቶራውያን ባህርያት ብምዃኑ ክንውገድ ይግባእ። እዚ ንምግንዛብ ከምቲ ኣብ መእተዊና ዝበልናዮ ለበዋ ስዋኣት ናብቲ ንቡር ቦትኡ ከነትሕዞ ነቲ ብሰንኪ ዲክታቶርያዊ ስርዓት ህግደፍ ተቖጽዩ ዝተረፈ ቀንዲ መንቀሊ ብረታዊ ተጋድሎና ኣብ መዕረፊኡ ንምብጻሕ መብጽዓታትና እንሕድሰላ መዓልቲ ትኹነልና። ነቲ ኣብ መዋእል ብረታዊ ቃልሲ ዝነደቕናዮ ድልዱል ህዝባዊ ሓድነት ብምሕዳስ፣ ሓቢርና ዓመፀኛ ስርዓት ክንውግድ፣ ድሕነት ውጹዕ ህዝብና ቀዳምነት ሰሪዕና፣ ንጸቢብ ውድባዊ ረብሓታትና ብህዝባዊ ሓልዮት ተኪእና፣ ንውልቃዊ ጠቕምታት ብሓባራዊ ረብሓ፣ ንዓሌታውን ወገናውን ጽቡብነትን ብሃገራውን ሓባራውን ረብሓ ብምጥማት፣ ኩላትና ኣብ ሃገርና ኤርትራ ብፍትሕን ማዕርነትን ስርዓተ ሕግን ንነብረላ ሃገር ንምህናጽ፣ ብሓባር ቃልስና ከነዕዝዝን ከነደንፍዕን ዘለና እዋን እዩ እሞ፣ ክንጥቀመሉ ኩላትና ኣብ ልብና ኣሕድሮ። ነቶም ናብዛ ዕለት እዚኣ ዘብጽሑና ምዑታት ተጋደልቲ ብመሪሕነት ጅግና ሓሚድ እድሪስ ዓወተ ዝጀመረ ጀማሪ ዕጥቃዊ ቃልሲ ብጾቱ ንዘለኣለም ተዘኪሮም ክነብሩ እዮም። ንሕና እውን ብግዴና ኣሰሮም ተኸቲልና ነዛ መዓልቲ እዚኣ ብምዝካር መብጽዓታትና ኣሓዲስና ነቲ ኣረሜናዊ ዝኾነ ስርዓት ህግደፍ ሓንሳብን ንሓዋሩን ካብ ሱሩ ምስ ኣዕናዊ ትካላቱ ኣሊና ኣብ ልዕሊ መቓብር ህግደፍ ሕጋውን ትካላውን ዲሞክራሲያዊ ስርዓት ንምትካል ድልየትን ሕልምን ህዝብና ድማ ጋህዲ ንምግባር ሓቢርና ተቢዕና ክንቃለስ በዛ ኣጋጣሚ እዚ ለበዋና ነሕልፍ። ዓወት ነቲ ሰሪሑ ዓስቡ ዘይረኸበ ውጹዕ ህዝቢ ኤርትራ። 1 መስከረም ኣብ ኣእምሮ ኩሉ ወለዶ፣ ሓድሽ ወለዶ፣ ናይ ጽባሕ ወለዶን ከቢራ ትንበር። ዝኽርን ክብርን ድማ ንኩሎም ስዉኣትና ይብጽሓዮም። ካብ ሓባራዊ ሽማግለ ዓባይ ብሪጣንያ። የቐንየለይ። Thank you so much. في البدء، هذا يوم الفاتح من سبتمبر، يوم ثار الشعب الإريتري، يوم انتفض مألوف جدا وطبيعي أن ينتفض أي شعب ضد العدو ويثأر لإجلاء الاحتلال، ومألوف جدا أن يضحي ويدفع الغالي والنفيس. وأقول مألوف لأن هناك في بلادي كل شيء غير مألوف، كل شيء غير طبيعي. فلذلك يكون غير مألوف لنا أو لي بشكل خاص أن أحتفي بسبتمبر، أو إذا احتفيت سأعتذر لأبطال سبتمبر من عواتي ورفاقه، وسأعتذر للذين يقبعون في قياهب سجون النظام القائم في إريتريا. نحن نحتفي بسبتمبر في ليلة الفاتح من سبتمبر، وهم لا يفرقون ما بين سبتمبر وأكتوبر ويناير، لا يفرقون ما بين الليل والنهار، لأنهم في ظلمات دامسة لا يرون الشمس، فلذلك نعتذر لهم. أعتذر لهم إن رقصت في سبتمبر، أعتذر لهم إن احتفيت بسبتمبر، ولكنني سأحتفي بسبتمبر، لأن سبتمبر هي بداية الشرارة، سبتمبر هي بداية البحث عن الهوية الإريترية. فلذلك سنبدأ بالسؤال، والفكرة كانت من هذه الفقرة: إذا حضر الجيل، جيل ما بعدنا، يعني الجيل الذي نشأ في المهاجر، وسأل عن الاحتفاء بسبتمبر، لنقول له: لما نحن نحتفي بسبتمبر؟ فلذلك هؤلاء المناضلين، أبدأ من على يساري، المناضل حمد كلو، والمناضل أسفاو برهي، والمناضل يوهنس أسملاش، والمناضل صالح إسماعيل، صالح سليمان، عفوا. هؤلاء عاصروا مراحل ما بعد انطلاق الثورة الإريترية في 1 من سبتمبر. أفنوا زهرة شبابهم في النضال من أجل تحرير إريتريا التي انطلقت شرارة تحريرها والتخلص من العدو الإثيوبي المحتل في 1 من سبتمبر. فلذلك سأتوجه بالسؤال، وأعتقد الوقت سيكون محصور، للتنبيه، سيكون الوقت محصور حتى لا نطيل الحديث ونترك المجال للفقرات التالية. فالأستاذ والمناضل حمد كله، لماذا كانت سبتمبر؟ لماذا انطلقت الشرارة الأولى في سبتمبر؟ يعني للذين لا يعرفون سبتمبر، فماذا تستطيع أن تقول؟ تفضل. لأسباب صحية، لا. أنا آسف، بأعلى صوت أتكلم. ما أقدر أستعمل ميكروفون لأسباب صحية طبية، ممنوع يعني، عشان ما، بداية، عشان إحنا نتكلم عن هذه المناسبة، وهذه المناسبة أصلاً ما جات من فراغ، ما جات من فراغ. كان في نضالات، يعني نضالات الآباء من فترة القوى الديمقراطية والرابطة الإسلامية، والنضالات اللي تمت والخيانات اللي تمت والدور اللي لعبت فيها القوى الكبرى الممثلة في أمريكا وفي الإنجليز، والدور اللي لعبه إبراهيم سلطان والجماعة التانيين بتاع أكلوغوزاي، أنا ما تحضرنا الأسماء، وبما فيهم الشهيد عبد القادر كبير. وبالتالي النضال الإريتري هو عبارة عن حلقة بتاعت موجات ما توقفت ولن تتوقف. وحتى حاكم إريتريا إذا افتكر إنه الأمور ثبتت له، أهو النضال ضده موجود. ولذلك لما حصلت المؤامرة ولعبوا عليها الدور الإنجليز والأمريكان بمساعدة الإمبراطور هيلي سلاسي وأجهضوا القرار الفيدرالي، الإمبراطور اعتقد أن الأمور استتبت له، وإذا في شهر 11 سنة 58 يظهر تنظيم جديد اسمه حركة تحرير إريتريا. واستمرت، ولما حركة تحرير إريتريا استمرت سنتين ثلاثة، انطلقت الثورة الإريترية بقيادة الشهيد حامد إدريس عواتي تحت تنظيم جبهة تحرير إريتريا. بالتالي المسألة، النضال الإريتري لم يتوقف، النضال موجود. أنا بس فقط عندي ما بقوله لبعض الإخوان أن لا يقيموا تلك الأوضاع بمنظور الحالي. كان في ظرف تاريخي، وأعتقد بالشكل ده أنا أكون لخصت عشان ما تقول يعني. لكن خلينا نتكلم، النضال الإريتري لا يتوقف، لا يتوقف هذا الشعب إطلاقاً. شكراً. شكراً. ኣብቲ ሕቶ ስዒዕኩም ትኾኑ፣ መልሲ ናይ ብጻይ ሕመድ ኩሉ ኸዓ እዚ ሰፕተምበር ምኽንያት ናይ ሰውራ ሰፕተምበር እንታይ ኢሉ ዝብል ሕቶ ነይሩ። መልሱ ኸዓ እዚ መቐጸልታ ናይቲ ዝነበረ ቃልስታት እዩ። ኣብ ኣርባዕታት ዝተኻየደ ቃልስታት፣ ከምኡ ናይ ራብጣ እስላሚያ፣ ከምኡ ኸዓ ናይ ኣከለጉዛይ ይብል፣ ኣስማቶም ክዝክሮም ኣይክእልን ይብል። ናይ ኣከለጉዛይ ማሕበር ኤርትራውያን እዮም ዝነበሩ። በዓል ደጃዝ መዓሾ መስለናኒ። ስለዚ ካብኡ ዝጀመረ ኮይኑ፣ ብዓዋተ ተተኪኡ፣ ከምኡ ኸዓ በዓል እብራሂም ሱልጣን ከቢረ ዝተሳተፍዎ፣ ከምኡ ኸዓ ናይ ምንቅስቃስ ሓርነት ኤርትራ ካብ ቀደም ዝጀመረ ቀጺሉ ኣብዚ ዝበጽሐ ይብል። ከምኡ ነቲ ዝበሎ ክሕጽሮ መታን፣ ንሕና ኸዓ ኩሉ ግዜ ንሓደ ነገር ክንግምግሞ ወይ ከዓ ክንምዝን ከለና፣ በቲ ዘለናዮ ኩነታት ናይቲ ቀደም ዝነበረ ካይንምዝን ክላቦ እፈቱ ይብል። ስለዚ ብሓጺሩ እዚ ናይ ሰፕተምበር መቐጸልታ ኣብቲ ኣርባዓታት ምእንቲ ናጽነት ኤርትራ ዝተካየደ ዕብረ ቃልሲ መቐጸልታ ናቱ እዩ ይብል። ቀጥል። ብጻይ በረኸት፣ ንምንታይ እዚ ፓነል ዲስከሽን? ድሕሪኡ ኣስዒብካ ሕቶታት ተጋዳላይ ኣሰፋ እውን። መጀመርያ፣ ዋላ ሓፍ ክብል እየ፣ የቐንየለይ። ኣነ ኣብ ቅድሚኹም መፅየ ንዓኹም ሕቶ ክሓትት ዕድል ብምሃቦም ብእውነት የመስግን። እታ ሕቶ ናተይ ናብኣ ቀጥታ ክኸይድ፣ ኣቦና ሓምድ ኢድሪስ ዓዋተ ምጅማር ብረታዊ ቃልሲ ዝጀመረ እዩ ኢና ንብል። ካብኡ ንላዕሊ ኣነ ብዙሕ ዝፈልጦ የብለይን። እስከ ትፈልጥዎ እንተሊኩም ናቱ ባክግራውንድ እዚ ምነገርኩምኒ ዶ? ሓፍትና። መጀመርያ እቲ ኣገዳስነት ናይዚ መዓልቲ እዚ ኣብ ጉዕዞ ሕብረተሰባት ኣገዳሲ ዝኾነ ታሪኻዊ ፍጻሜታት ይርከብ እዩ። እዚ መዓልቲ እዚ ኸኣ ንህዝቢ ኤርትራ ሃገሩ ክቐርጽን ሃገሩ ክፈጥርን ዘኽኣሎ መዓልቲ ስለ ዝኾነ፣ ታሪኻዊ መዓልቲ እዩ። እዚ ብረታዊ ተጋድሎ ከምቲ ዝተባህለ መቐጸልታ ናይቲ ዝኸይድ ዝነበረ ፖለቲካዊ ቃልስታት እዩ። ሓያል ፖለቲካዊ ቃልስታት እዩ ኣብ ኤርትራ ዝኸይድ ነይሩ። እዚ ሓያል ፖለቲካዊ ቃልስታት እዚ ንክኸይድ ዝኾነሉ ምኽንያት ስትራቴጂካዊ ተደላይነት ናይ ኤርትራ ኣብቲ ቦታ ዕዙዝ ስለ ዝነበረ፣ ስለዚ ኣቓልቦ ናይተን ሓያላት መንግስታት ኣብ ኤርትራ ዓቢ ነይሩ ማለት እዩ። ኤርትራ ካብ ክለን ንኸይትወጽእ ዓቢ ጻዕርታት ይገብራ ነይረን። መጀመርያ ኤርትራ ንኸይትህሉ ኣብ ክልተ ቦታታት ንኽትመቓቐል መደብ ወጺኡ ነይሩ። እዚ ኸኣ ገለ ክፋል ናቱ ንሱዳን፣ ገለ ክፋል ናይ ኤርትራ ኸኣ ንኢትዮጵያ ዝብል እዩ። እንተኾነ ግን ህዝቢ ኤርትራ ብሓደ ኮይኑ ነዚ ውዲት እዚ ወይ ከዓ ነዚ መደብ እዚ ኣፍሺልዎ ማለት እዩ። ቀጺሉ ዝመጸ መደብ ከኣ ንጥቕሚ ናይ ኢትዮጵያ ብምባል፣ ምኽንያቱ ንጉስ ሃይለ ስላሴ ኣብቲ እዋን እቲ መሓዛ ናይ በዓል ኣሜሪካ ስለ ዝነበረ፣ ጥቕምታቶም መታን ከይህረም፣ በቲ ሓቅን በቲ ፍትሕን ክንሪኦ ከለና እኳ ኤርትራ ነጻነታ ክትረክብ ዘለዋ ሃገር እያ። እንተኾነ ግን ንጥቕሚ መሓዛና ኢትዮጵያ ብማለት ነቲ ናይ ፈደረሽን ውዕል ክትግበር ገይሮሞ ማለት እዩ። ካብኡ ሓሊፉ ግን ኤርትራ ጣልያን ምስ ተሳዕረ ልክዕ ከምተን ካልኦት ኣብ ትሕቲ ግዝኣት ጣልያን ዝነበራ ከም በዓል ሊብያ፣ ከም በዓል ሶማልያ ነጻነታ ብኡ ንብኡ ክትረክብ ዝነበራ ሃገር እያ። ግን ምዕራባውያን ብፍላይ ከኣ ኣሜሪካን እንግሊዝን ንጥቕሞም ክኸውን ስለ ዘይክእል ብቐጥታ ኣብ ልሕሉሕ ፈደረሽን ከም ትእሰር ገይሮምዋ ማለት እዩ። ስለዚ ከምዚ ዝኣመሰለ ፖለቲካዊ ቃልስታት ኣብ ኤርትራ ይኸይድ ነይሩ። እቲ ጭቆና እውን እናበዝሐ ይኸይድ ነይሩ። ዋላ እቲ ዝተገብረ ፈደረሽን እውን ክትግብርዎ ኣይከኣሉን። ስለዚ ኣብ ኩሉ ቦታታት ናይ ኤርትራ እቲ ፖለቲካዊ ስራሓት ይኸይድ ነይሩ ማለት እዩ። ኣብ ገጠራት እውን ከም በዓል ሓምድ ኢድሪስ ዓዋተ ንበደላት ናይቲ ህዝቢ ዝሕለቑ ዝነበሩ፣ ነቲ ብመግዛእቲ እንግሊዝ፣ ዳሕራይ ከኣ ብኢትዮጵያ እናኾነ ዝኸይድ ክጻወሮ ኣይከኣሉን ማለት እዩ። ሓምድ እድሪስ ዓዋተ መን እዩ ነይሩ ዝብል ሕቶ ኣልዒልካ። ብዙሕ ኣብ ታሪኽ ህይወቱ ዋላ ኣፍልጦ ክህልወኒ ዘይክእል እንተኾነ፣ ግን ንሱ ወተሃደር ናይ እንግሊዝ፣ ናይ ጥልያን እባ ከም ዝነበረ፣ ናብ ሃገር ጥልያን እውን ንትምህርቲ ኢሉ ከይዱ ከም ዝነበረ፣ ግን እቲ ናቱ መለለይ ቀንዲ ተጣባቒ ጭቁናት ከም ዝነበረ፣ ኣብቲ እዋን እቲ ብዙሕ ኣብ ውሽጢ ህዝቢ ዝግበር ነንሕድሕዱ ስራሓት እውን ነይሩ። ግን ንሱ ንኸምዚ ዝኣመሰለ በደላት ኣብ ልዕሊ ህዝቢ ተኸላኻላይ ዝነበረ ከም ዝኾነ ይዝንቶ ማለት እዩ። ሓምድ እድሪስ ዓዋተ ንብረታዊ ተጋድሎ ክጅምር ከሎ ተማኺሩ ኣይኮነን ጀሚርዎ። ብ1960 ተጋድሎ ሓርነት ኤርትራ ናታ ፖለቲካዊ ክንፊ መስሪታ ነይራ። ብ1961 ከኣ ሓምድ እድሪስ ዓዋተ ነቲ ብረታዊ ተጋድሎ ኣዊጅዎ። እዚ ክእውጆ ከሎ ግን ካብ ናቱ ንመግዛእቲ እምብለይ ኣይግዛእን እዩ። እዚ ጭቁን ህዝቢ እዚ ነጻ ክኸውን ኣለዎ ካብ ዝብል መንፈስ ነቒሉ እዩ ጀሚርዎ። እንተኾነ ግን ብኡ ንብኡ እቲ ኣብ ማእከላይ ምብራቕ ዝነበረ ፖለቲካዊ ኣክቲቪስት ኣብዚ ምስዚ ብረታዊ ተጋድሎና ኣጸቢቕና ክንዝክሮምን ኣድሚቕና ንስሞም ከነኽብሮ ዘለና ኣለዉና። ንሳቶም ከኣ ሼኽ ኢድሪስ ሓምድ ኣደም፣ ኢድሪስ ገላውዴዎስ፣ ዑስማን ሳልሕ ሳበ፣ ከምኡ እውን ካልኦት። እዚኣቶም ነቲ ዓዋተ ዝጀመሮ ዘይሓገዝዎን ዘይደገፍዎን ኣብ ፖለቲካውን ኣብ ዲፕሎማስያውን ስራሓት ዘይተንቀሳቐሱሉን ነይሮም እንተዝኾኑ፣ ክብገስ እውን ክተርርን ክቕጽልን እውን ኣይምኸኣለን። ካብዚ ብምቕጻል፣ እቶም ምስኡ ከም ጉጅለ ዝመጹ፣ ኣብ ሰራዊት ሱዳን ዝነበሩ፣ ኣብ ፖሊስ ኤርትራ ዝነበሩ፣ ብኡ ንብኡ ንሓምድ እድሪስ ዓዋተ ዝተሓወስዎ፣ ዘይተሓወስዎ ነይሮም እንተዝኾኑ፣ እቲ ብረታዊ ተጋድሎ እውን ከምቲ ዝኸዶ ክኸይድ ኣይምኸኣለን። ነዚኣቶም እውን ክብርን ምስጋናን ዝግብኦም እዩ። የቐንየልና ተጋዳላይ ኣሰፋው በርሀ። بس هجي لك، هجي، هجي. نعم، نعم. لا، ما ترجمها باعتبار الناس تسمع. لو سمحت، بس هو كان سأل عن الشخصية بتاعت حامد إدريس عواته. صحيح هو تكلم عنه، لكن في لمحة صغيرة لابد من معرفتها. على وزن من هو حامد؟ من هو حامد إدريس عواته؟ هذا الرجل ما اشتهر لأنه في شهر 1/9 سنة 1961 وفجأة حامد اشتهر. لا، هو قبله شهرته سبقت العملية هذه. هذا الرجل، المنطقة بتاعت القاش بحكم إنها منطقة بتاعت ثروات، كان تحصل فيها عملية بتاعت نهب وسرقات وغيرها. كان الرجل يدافع عن شعبه. وصحيح الإنجليز كان عايزين الفوضى تستمر، فهو دافع عن هذا الشعب وقاتل ضد كل العصابات، وكان يسترد حقوق الناس، وكان الناس تشتكي له وكان يدافع. هذه هي العملية اللي سبقت وسمعته يعني ازدادت بالذات في منطقة بركة والقاش. يعني هذه الشهرة سبقت في دفاعه عن مصالح الناس. شكرا. وكان عنده رأي آخر أيضا، كان بيقول إنه لما بعض الناس قالوا والله مشوا الناس للخارج ويعملوا سياسة وكده، وكان بيقول إثيوبيا ما ممكن تطلع إلا بقوة السلاح. كان إيمانه بهذا الشكل، بل بالعكس، بعض الناس لما كنا نسمع إحنا وإحنا صغار في الجبهة، كان رأيه في قصة حرب العصابات، كان عنده نظرية لو كتبت هذه الأشياء. كان عسكريا في مسألة حرب العصابات كان فكرته غير عادية، ولذلك أدى نصائح، ونصائح أخذت به. شكرا. شكرا لهذه الإضافة. شكرا. ብጻይ ዮሃንስ ኣስመላሽ፣ ብዛዕባ ዓዋተ፣ መን እዩ ዓዋተ ክዝረብ ጸኒሑ። ከመይ ኢሉ ተጀሚሩ እቲ ቃልሲ ብመርሕነት ዓዋተ? ዓቕሚ ሰብ፣ ብጾቱ፣ ቁጽሪ ናይ ብረት፣ ዓይነት ናይ ብረት ዝነበሮም ከመይ ገይሩ፣ እዚ ኒው ጀነሬሽን ክፈልጥ ከመይ ገይሩ ተጀሚሩ እቲ ቃልሲ? ሳልሕ፣ ማዕለሽ፣ እዚኣ ኩሉ ሕጂ ኣጋጣሚ ስለ ዝኾነ፣ እዚኣ ትግርኛ ስለ ዝኾነ፣ ዝሓስባ ክትርጉም እየ። ዓዋተ ቅድሚ ኣብ ሰውራ፣ ቅድሚ ሰውራ ንህዝቡ ዝከላኸል ዝነበረ ሰብ እዩ። ኣብቲ ግዜ እቲ ሽፍትነት ነይሩ፣ መፂኦም ነቲ ህዝቢ ባርካን ጋሽን ብፍላይ ካብ ካልእ ቦታ እንዳመፁ ይዘምትዎም ስለ ዝነበሩ፣ ነቲ ህዝቢ ክከላኸል ዝፀንሐ ሽዑ ዝተወልደ ሰብ እዩ። ድሕሪ ሰውራ ጥራሕ ኣይኮነን ተወሊዱ። ከምኡ እውን ናይ ወተሃደራዊ ስነ ሓሳብ ዘለዎ ሰብ እዩ። ስለዚ ብዛዕባ ናይ ድባይ ውግኣት እውን ናቱ ፍሉይ ኣረኣእያ ዝነበሮ ሰብ ክፀሓፍ ዝግባእ እዩ እብል። እሺ፣ የቐንየለይ። ኣብቲ ናይ መጀመርያ እዋን ከምዚ ኣሕዋት ክገልጾ ዝጸንሑ ኣጀማምርኡ፣ ኣብቲ ክብልዎ ዝጸንሑ ብዙሕ ዝውስኸሉ ነገር የብለይን። ክጅመር ከሎ ካብ 10 ሰባት ዝውሕዱ ከም ዝተጀመረ እዩ ዝንገር። እቲ ቁጽሪ ሓንሳብ ብሓደ ብክልተ ለጠቕ ዝብል ዝኸውን እዩ ኣብ ዝተፈላለየ ጽሑፋት። ግን ከኣ ካብ ትሕቲ 10 ዝኾኑ ጀጋኑ ውፉያት ኤርትራውያን ከም ዝተበገሰ እቲ ቃልሲ፣ እቲ ሒዞሞ ዝተበገሱ ብረት ከኣ ብናይ ሕጂ ክንሪኦ ከለና፣ ምስዚ ናይ ሕጂ ምዕቡል ወተሃደራዊ ኣጽዋር ክረአ ከሎ ብጣዕሚ ድሑር፣ ከም በዓል ጓንዴን ኣቡ ዓሸራን ዝኣመሰለ ብረት ሒዞም ከም ዝተበገሱ እዩ። ልዕሊ እቲ ሒዞሞ ዝነበሩ ወይ ዝተበገስሉ ብረት፣ እቲ ዝተበገስሉ ኒሕን ሞራልን ጽንዓትን ዝዓበየ ምንባሩ እዩ። ካብኡ ንላዕሊ ብፍላይ ከኣ ብተበግሶ ወይ ኣረኣእያ ናይ ጅግና ሓምድ እድሪስ ዓዋተ፣ ሰፊሕ ኤሪትራዊ ኣረኣእያ ከም ዝነበሮ እዩ። ብፍላይ ንዓይ ዝያዳ ዝስሕበኒ ወይ ታሪኽ ናይ ሓምድ እድሪስ ዓዋተ ከልዕል ከለኹ ደስ ዝብለኒ ጉዳይ እንተልዩ፣ ከም ወዲ ከበሳን ከም ክርስትያን ተጋዳላይ መጠን፣ እዚ ቃልሲ እዚ ደቂ ከበሳን ክርስትያን ኣሕዋትና እንተዘይተሓዊሶሞ ኣይዕወትን እብል ነይሩ እዩ። ከምቲ ንፈልጦ መብዛሕትኡ ክብገስ ከሎ ብመታሕት እዩ ተጀሚሩ። ስለዚ ኸኣ መብዛሕትኦም ኣባላት ናይቲ ቃልሲ ዝነበሩ ጀብሃ ካብ መታሕትን ካብ ኣሕዋትና እስላምን ምንባሩ እዩ። ስለዚ ከምኡ ክብል ከሎ ሓምድ እድሪስ ዓዋተ ክሳዕ ክንደየናይ ሰፊሕ ሃገራዊ ኣረኣእያ ከም ዝነበሮ፣ ክሳዕ ክንደየናይ ብጸቢብ ሃይማኖታዊ ኣረኣእያታት ክስታይ ዝኾነ ከም ዘይነበረ፣ እንታይ ደኣስ እታ ሃገር ናይ ኩሉ እስላም ክርስትያን ንኹሉ ከተጠቓልል ትኽእል ሃገር፣ ኩላትና ተሰማሚዕና ሓደ ክንኮነላ ንኽእል ሃገር ዝብል ሰፊሕ ኣረኣእያ ከም ዝነበሮ እዩ። እዚ ስቕ ኢሉ ዝመጸ ኣይኮነን። ንኣብነት ሓምድ እድሪስ ዓዋተ ዝተፈላለየ ቋንቋታት፣ ሃገራዊ ቋንቋታት ይፈልጥ ነይሩ ክበሃል ከሎ፣ ንኣብነት ከም ትግርኛ፣ ትግረ፣ ዓረብኛ ይፈልጥ ክበሃል ከሎ፣ ስቕ ኢሉ ዝመጸ ነገር ኣይኮነን። ምስ ዝተፈላለዩ ብሄራት ናይ ኤርትራ ቀሪቡ ዝሰርሕ ስለ ዝነበረ ጥራሕ እምበር፣ ስቕ ኢሉ ዝመጸ ነገር ኣይኮነን። እዚ ሓደ ካብቲ ብሓበን ክንዝክሮ ዝግብኣና ኮይኑ ይስምዓኒ። ስለዚ ክብገስ ከሎስ ካብ ስቕ ኢሉ ጸቢብ ኣተሓሳስባ ዝበገሰ ዘይኮነስ፣ ብናይ ኣመራርሓ ናይ ሓምድ እድሪስ ዓዋተ ነዛ ሕጂ እንነብረላ ዘለና፣ እናተሳቐና እንነብረላ ዘለና ኤርትራ ዘይኮነስ፣ ስፍሕ ዝበለ ኣረኣእያ ሃልይዎ፣ ብኹላትና ብማዕርነት ክንነብረላ ንኽእል ሃገር ዝዓለመ ምንባሩ እዩ ማለት እዩ። ሓንቲ ንምንታይ ዘይተበገሰ፣ ንምንታይ ኢሉ ከም ዘይተበገሰ ኢልና ክንጠቅስ እንተኾይንና፣ እዚ ቃልሲ እዚ ነዚ ሕጂ ዘሎ ሕሰም ወይ መሪር ስርዓት ናይ ህግደፍ ኢሉ ዝተበገሰ ግን ኣይኮነን። نأتي إليك المناضل صالح سليمان. طيب. نعم. طيب، نحن نتحدث عن تمرير رسالة سبتمبر والمغزى من سبتمبر، الفاتح من سبتمبر، للأجيال الجديدة كما أسلفنا في المقدمة. ما هي الدروس والعبر التي نستفيد منها نحن في المقام الأول قبل أن نتحدث عن الأجيال هذه، الأجيال الحالية؟ نحن نحتاج لدروس، كما يقال درس عصر عن سبتمبر وعن الفاتح من سبتمبر. فمقارنة مع وضعنا، كيف نستفيد؟ تحدث المناضلين عن إنه حامد عواتي بقلة من الرفاق وبأسلحة خفيفة جدًا جدًا مقارنة بما نمتلكه اليوم، إن كان دول أو حركات مسلحة. فما هي الدروس والعبر التي نستفيد منها في وضعنا الحالي؟ تفضل. بالتأكيد، دروس واحد ممكن يختصرها في جلسة زي دي. أنا أقول رسالة عواتي نجحت، لأن زي ما تفضل الأخ يوهانس، رسالة الشعب الإريتري إذا ما توحد ما ممكن يحقق الاستقلال. إذن الدرس اللي أنا كصالح سليمان أعتقد تجربتي عشت في من 66، مش فترة يعني، يمكن أكون أكبر واحد في الجماعة دول يعني. والمنطقة اللي ناضلت فيها منطقة تايت. المنطقة دي كانت تجمع كل الإريتريين. كان معانا من منخفضات، من بركة العالم، ناس ديفش الله يرحمهم، ومن المرتفعات أيضًا شباب. أنا زملاء ناس أبراهام تولدي، ولدي كان هايلة من جماعتنا، وكتار يعني، ناس هايلة قنبول، ناس مين، سلمون ولد مريم، دول كلهم نحن عملنا مع بعض. وبنفس الصورة أيضًا ناس حسن حاقوس، ناس محمد نقوس، ناس، يعني المنطقة دي كانت بالإضافة إلى أنا صحابي، جماعتنا، يعني من كل مناطق إريتريا، المنطقة دي كانت نموذج لإريتريا. كل الاختلافات اللي حصلت بعدين، أو الناس اللي اختلفوا بعد ما اتفرتكت المناطق. عشان كده احنا كنا موحدين، وعشان موحدين احنا قدرنا بعد ما كان المناطق مقسمة على أربع مناطق، وبعدين بقت المنطقة الخامسة بعد اللي بقيادة إسياس في الفترة الأخيرة. المناطق ده ناس ناضلت وحدت المناطق ده. قامت مجموعة من الجنود ناضلت عشان توحد الخمسة مناطق دول. اليوم نحن ما قادرين نوحد تنظيم، وفي المنفى كمان، يعني في المهجر. القدات كل منطقة كانت مركبة حسب القبائل. المنطقة الأولى كانت ناس منخفضات بني عامر والأخوة الثانيين. المنطقة الثانية كانت جعبلين برئاسة المناضل الشهيد البطل حامد عمر عزاز، والمنطقة الأولى بالبطل محمود ديناي، ومنطقة ثالثة بقيادة عبد الكريم، والمنطقة الرابعة يفرج عليهم محمد علي عمر. كانت مركبة حسب المناطق، يا حسب القبائل. المنطقة الثالثة كانت نموذج ليه؟ لأنه كانت في مرتفعات، مسؤولة من منطقة من سرايا وأكل قزاي وحماسة. أنا 3 سنة ناضلت في منطقة سرايا وانجرحت هناك. عشان كده هذه الوحدة دي هي اللي خلت نحن نوصل إلى ما وصلنا إليه اليوم، يعني إلى الاستقلال. إذا أنا العبر اللي المفروض نأخذه هو يجب الناس تنظر لهذا الوطن بنظرة واحدة. كل الفرتيك ده في التعبئة اللي تحصل أحيانا. نحن اليوم للأسف الشديد الهوية الإريترية انطمست، الترحم الإريتري اتقطع. وللأسف الشديد الناس بدأت من فوق من الصراع الديني والإقليمي اليوم وصلت للعشائر. عشان كده أنا أقول العبرة اللي المفروض ناخدها هو العبرة، الثورة اللي بدأت موحدة، أو الثورة اللي استمرت موحدة. حتى الناس الجبهة الشعبية اللي وصلت بالثورة اللي هنا، ناس عملوا موحدين. وأنا أقول يجب أن نستفيد من وحدتنا على أساس نقوم نحرر البلد من جديد ونضع أسس، مش على تشكيل سياسي، مش تشكيل نظام. ده أنا أعتقد الناس اللي يقولوا كخيط الله يأكل أكل، هذا مش على. نحن يجب أن نرجع مشاكل تاع إريتريين دول هو شنو يعني؟ هي تراكمات يعني، بس بدأت من زمان، يجب أن نحلها يعني. إذن أنا أعتقد، آسف أطلت على الكلام، لكن عايز ألخص كلامي. نحن استقلاليتنا وحريتنا وتقدمنا يكمن في وحدتنا، وشكرا. ሓፂር። ዓረብ ዝበልኮ ክትርኩም። ኣነ እንታይ ይብል እቲ ሕቶሲ፣ ንሕናስ ከመይ ከዳ ክትጥቀመሉ ኣለና ካብቲ እቲ ካብ ዝሓለፈ ተመክሮ። ኣነ እቲ ዝሓለፈ ተመክሮና እቲ ቃልሲ ብሓባር ስለ ዝተጀመረ ብሓባር ቀፂሉ ኣብዚ ብፂሕና ኣሎ ዝብል ኣነ። ስለዚ እቲ ካልእ ቀማስ ዝበልኮ ክትፎ ኣነ ብዛዕባ ግን ብሓፂሩ ኣነ ኣብቲ ከበሳ ካብ 66 ተቃሊሰ ኣብ ሰራየ ነይረ፣ ኣብኡ እውን ተወጊኤ። ኣብቲ ብሓደ ዝነበርና ሰባት ካብ ኩሉ ቦታት ኢና ነርና። ቀደም እቲ ሲስተም ናይቲ ሰውራ ዝተገብረ ላዕለዋይ ባይቶ፣ ሰውራዊ ሽማግለ፣ ናይ መራሕቲ ምራጥ እዩ ነይሩ። ከምዚ እዩ። ስለዚ እቲ ከፋፍላ ናይ ኣልጀርያ ተመክሮ ተባሂሉ በታ ኩሉ ሓደ ቋንቋ ዝፍልጠላን እቲ ቦታ ስለ ዝፈልጥ ኣብ በቦትኡ ኩሉ ትበላ ብዝብል ኣብኡ ተመዲቡ። ግን ንሕና ኣብቲ ከበሳ ስለ ዝነበርና ካብ ኩሉ ሰባት ኢና። ምኽንያቱ ከበሳ ኩሉ ሰብ ስለ ዝጥርነፍ ካብ ኩሎም ዝተጠርነፈ ሓይሊ ነይሩ። እቶም ክጠቕሶም ዝጸናሕኩ ብጾተይ ብሓባር ተቓሊስና ብሓባር ኢና። ስለዚ እቲ ክንጥቀመሉ ዝግባእ እንታይ ይብል ኣነ፣ ሕጂ እቲ ሰውራ ብሓባር ስለ ዝጀመረ፣ ብሓባር ዝተቓለሰ፣ ብሓባር ናብ ስለ ዝበጽሐ፣ ሕጂ እውን ንሕና እዚ ኩሉ ፍልልያት ብዘይጠቅም ወዲ ዓድኻ ኮይኑ ክገብረልካ ዝኽእል ነገር የለን። ወዲ ሓትነኻ ኮይኑ ክገብረልካ የብሉን። ስቕ ኢልካ ንዓ ወዲ ወገነ ወዲ ካብ ስለ ዘይጠቕመና፣ ከምቲ ሓቢሩ እቲ ቃልሲ ዝተጀመረ፣ ከምቲ ብጻይ ባዶ ዝበሎ፣ ኣሕዋት ክብል ከሎ፣ ንሕና ብሓባር እስላምና ክርስትያን እንተ ዘይተቓሊስና ክትቦት ኣይንኽእልን ዝበሎ፣ ሕጂ እውን ንዓይ ይጠቅማኒ። የቐንየለይ። የቐንየልና። شكرا أبهاتي وإخوتي وإخواني. ሕቶ፣ ሶሪ፣ ሕቶ ኣለኒ፣ ግን ቅድሚ ሕቶ ክብሎ ዝደሊ፣ ክፈልጦ ዝደሊ ከዓኒ፣ ግደ ናይ ኣዴታት፣ ደቂ ኣንስትዮ ኣብቲ ምጅማር ሰውራ ብዙሕ ነይሩ። ወላ ብዙሕ ከማን ኣይዝከርን። ማለትሲ፣ ምሕካም ድዩ፣ እቲ መልእኽቲ ምብጽጻሕ ድዩ፣ ሓቢአን ህይወተን ኣብ እንታይ ኣሽሙ እንዳእተዋ ማለት እዩ። ሕጂ እቲ ጊደቲ እንዳጎደለ ይጎድል ኣሎ። እዚኣ ንምንታይ ወይ ከኣ ብምንታይ ትሕብሩና ክፈልጥ ይደሊ። እቲ ጊደ እንዳጎደለ። بعربي أقول لها ولا؟ أوكي. اللي هو يعني دور المرأة قديما، بداية الثورة كان ليها دور فاعل وكبير جدا، تطبيب، جراحة الجرحى، حمل الرسائل، كانت تخاطر بحياتها. بنسمع الكثير، لكن الدور هذا بدأ يتقلص كثيرا، وخصوصا في المهجر. فإيش ممكن تقولوا لنا، يعني تنصحونا مثلا، هل إمكانيات المرأة قلت ولا مش عارفة إيش، ما قادرين نفهم، فعايزين نسمع الإجابة. شكرا. والله أنا أحب أشرح من البداية. في دقيقتين بس. يعني. عندنا الوقت. في دقيقتين ثلاثة. ما بس. ما لا، كده. يلا. عشان نعطيك فرص آخر. هو زي ما أنت ذكرت في البداية، فعلا نتيجة لأنه كان في قتال، كان في استشهاد، في غيره، كان في خلايا نسائية بمبادرات منها وساهموا بدور فعال. وأنا أتذكر في جبهة تحرير إريتريا أول مرة اثنين مقاتلة من المنطقة الثالثة طلعوا، وبعدين واحدة جات أيضا من المنطقة الثانية. لكن في جبهة تحرير إريتريا بدت بعد كده التنظيمات تاخذ شكل مؤطر، يعني، إلى أن جاء المؤتمر الوطني الأول وأدى قرار بإقامة اتحاد للنساء، وبالتالي الجبهة كرمتها. يعني عملوا مؤتمر، وفي ذاك المؤتمر اللي تكون رئيسة الاتحاد النسائي أوتوماتيكلي حتكون عضوة في المجلس الثوري. كان وقتها المجلس الثوري أعلى والتنفيذية كانت تحت، وكانت بأول مرة بشخصية اسمها آمنة ملكينو، واستمرت بالعملية هذه. أعتقد حتى إنصافا في الجبهة الشعبية، أعتقد حسب معلوماتي أنا 17,000 مقاتلة كانوا في الميدان، 17,000. لكن بعد الاستقلال لما جو دخلوا أسمرة كبوهم في الشارع وأخذوا اللي هم عايزينه والباقي رموه. الآن ما دور المرأة؟ ماذا تستطيع أن تلعب المرأة من دور الآن؟ الجزء الثاني من السؤال. أنا تقديري ده دور مناط للمرأة بالذات في الخارج والداخل. الآن الوعي موجود، لكن كمان حالة الإحباط الموجودة تلعب دور في عملية المد والجزر في نشاط الناس. لكن أعتقد المرأة يجب أن تلعب دور، لأن عندها مجال الآن تقدر تنشط فيه يعني. شكرا، شكرا المناضل حمد كله. المناضل أسفاو، عندك إجابة للسؤال؟ መጀመርያ ግደ ናይ ደቂ ኣንስትዮ ኣብ መመድረኹ ዝተፈላለየ መልክዓት ሒዙ ዝመፀ እዩ። ጓል ኣንስተይቲ ቃልሲ መዓስ እያ ጀሚራ እንድሕር ክበሃል ኮይኑ፣ እቲ ንቃልሲ ዘድሊ ኩነታት ምስ ተፈጥረ ጓል ኣንስተይቲ እውን ቃልሲ ጀሚራ እያ። ኣብቲ ኩሉ ዝኸይድ ዝነበረ ፖለቲካዊ ምንቅስቃሳት ቅድሚ ብረታዊ ተጋድሎ ጓል ኣንስተይቲ ሱታፌኣ ነይሩ እዩ። ግን ብኸመይ እቲ ሱታፌ ዝኸይድ ነይሩ እንድሕር ክንብል ኮይና፣ ብመንፅር ናይቲ ሕብረተሰብ ክንሪኦ ዝግባኣና ስለ ዝኾነ፣ ንሰብኣያ ትድግፍ፣ ንሰብኣያ ተተባብዕ፣ ንደቃ ተተባብዕ፣ ኣብ ገዝኣ ሰብኣይ ዝገደፎ ሃጓፋት ወይ ከዓ ስራሓት ከም ሰብኣይ ኮይና፣ ከም ኣደ ኮይና ተማልእ። ስለዚ ኣብ ዝኾነ ይኹን ናይ ቃልሲ መድረኽ ናይ ጓል ኣንስተይቲ ግደ ወይ ከዓ ተሳትፎ ኣዝዩ ዓብዪ እዩ። ግን እቲ ባህሊ ንገዛእ ርእሱ እናማዕበለ ኣብ ዝኸደሉ እዋን፣ እታ ጓል ኣንስተይቲ እውን ምስኡ ኣብ ክንዲ ኣብ ውሻጠኣ ኮይና ወይ ከዓ ኣብ ገዛኣ ኮይና ወፂኣ ክትቃለሰሉ እትኽእል ኩነታት መፂኡ ማለት እዩ። ኣብ ኩሉ ሕብረተሰባት እንድሕሪ ክንርኢ ኮይና፣ ውትድርና ብሰብኣይ ዝተዓብለለ እዩ ኩሉ ግዜ። ስለዚ ናብ ገድሊ ምውፃእ እውን ውትህድርና ስለ ዝኾነ ግድን እዩ ብሰብኣይ ዝተዓብለለ ክኸውን ማለት እዩ። እንተኾነ ግን ዳሕራይ እቲ ሰውራ እናገፍሐ ምስ ከደ ስራሕ ናይ ደቂ ኣንስትዮ እውን ብጋህዲ ክረአ ምስ ጀመረ፣ እቲ ባህሊ እውን ብገዛእ ርእሱ ኣብ ክንዲ ኣጽቢቡ ዝሕዘን ግፍሕ ዝበለ ኣረኣእያን ግፍሕ ዝበለ ዕድላትን ክረኽባሉ ኣብ ጀመረ፣ ኣብቲ ቃልሲ ተጸሚረን ማለት እዩ። ኣብ መወዳእታ ናይ ሰውራ ኤርትራ ክንርኢ እንተ ደኣ ኮይና እውን ክሳዕ 30 ካብ ሚእቲ ደቂ ኣንስትዮ ዝተሳተፈኦ እዩ ነይሩ ማለት እዩ። እዚ ኣብ ዝኾነ ይኹን ሃገር እውን ክትሪኦ ዘይትኽእል እዩ ማለት እዩ። ሕጂ እቲ ተረአን እንታይ እዩ እንድሕሪ ክበሃል ኮይኑ፣ ብርዱእ ሕብረተሰባዊ ጉዳያት ንኹሉ ሕብረተሰብ ዝምልከት ስለ ዝኾነ፣ እታ ጓል ኣንስተይቲ እውን ኣብ ቅርዓት ወፂኣ፣ ኣብ ሜዳ ወፂኣ ናታ መሰል በቲ ሓደ ሸነኽ ንምኽባር፣ ብኻልኣይ ሸነኽ እውን እቲ ንኹሉ እቲ ሕብረተሰብ ዝምልከቶ መሰል ንምኽባር ወፂኣ ክትቃለስ ክትክእል ኣለዋ ማለት እዩ። እዚ ግን ክኸውን ዝኽእል ሓደ እቲ ባህላዊ ኣረዳድኣ በቶም ደቂ ተባዕትዮ ክመሓየሽ ኣለዎ። ንሳ ወፂኣ ነቲ ዝገደፈቶ ኣብ ገዛ እቲ ሰብኣይ ክምልኦ ምዃኑ ከርእያ ከተባብዓ ክኽእል ኣለዎ። በዚ ኣቢሉ ጥራይ እዩ እቲ ተሳትፎ ናይ ደቂ ኣንስትዮ ክዓዝዝ ዝኽእል። ሽኩራን። ሙናድል ዮሃንስ። ዮሃንስ። ሕጂ ተራ ናይ ደቂ ኣንስትዮ ኣብ ቃልሲ እንተርኢና፣ ከምቲ ብዙሕ ግዜ ዝግለጽ፣ ሓደ ሲሶ ናይ ተጋደልቲ ኣብ ተሓኤ ይኹን ዋላ ኣብ ህዝባዊ ግንባር ደቂ ኣንስትዮ እየን ነይረን እዩ ዝበሃል። ብቁፅሪ ምናልባት ከም ዝሓው ኩሉ ክብሎ ዝፀንሐ፣ ምናልባት 17,000 ኣብ ሓደ ውድብ፣ ኣብቲ ካልእ ውድብ ካብኡ ዘይንእስ ነይረን ክኾና ከለ። ኣነ ግን ተራ ናይ ደቂ ኣንስትዮ በተን ኣብ ቃልሲ ብረት ዝተሓንገጣ ጥራሕ ገይረ ኣይርእየን። ክልቲአን ዓበይቲ ውድባትና ጀብሃን ሻዕብያን ኣብ ምሉእ ሜዳ ኤርትራ ኮለል ኢለን ንኣንጻር ጸላኢ ክቃለሳ ከለዋ፣ ለይትን መዓልትን ውዒልና ኣለና፣ ሓዲርና ኣለና ክንብል ከለና፣ ብዘይካ ደቂ ኣንስትዮ ካልእ ምግቢ ኣብሲሉ ዘብልዓና ኣይነበረን። ኣብ ኩሉ ኩርናዓት ናይ ዓለም፣ ናይ ኤርትራ ታኽ ነብለን ነበርና። ክሰርሓ ንምግብናን ወይ መልእኽቲ እንተልዩ ኣብ ከተማ መልእኽቲ ጸይረን ክመጻ መብዛሕትኡ ብደቂ ኣንስትዮና እዩ ዝኸይድ ነይሩ። ስለዚ እቲ ተራ ናይ ደቂ ኣንስትዮ ቃልሲ ክበሃል ከሎስ በተን ዕጡቓት ተጋደልቲ ጥራሕ እንተዘይተራእየ ጽቡቕ መስለኒ። ካብኡ ንላዕሊ ክግበር ዝነበረ ሲቪላዊ ስራሓት ብጣዕሚ ብዙሕ እዩ። እሞ ምስዚ ሕጂ ዘለናዮ ኩነታት ደቂ ኣንስትዮና ተረአን ቀሊል እዩ ዶ ክበሃል ይከኣል እንተ ደኣ ተባሂሉ፣ ወይ ከዓ ክሳዕ ክንድቲ ብክንድቲ ኣብ ብረታዊ ቃልሲ ዝረአ ዝነበረ ኒሕ ንምንታይ ኣይህልወንን ዝብል ሕቶ፣ ኣነ ብፍላይ ንደቂ ኣንስትዮ ዝምልከት ጥራሕ ገይረ ኣይርእን። ክሳብ ሕጅስ እቶም ደቂ ተባዕትዮ ኣበይ ዶ ጸኒሖም እዮም? ስለዚ እቲ ብቐዳምነት ከም ባህርያት መጠን ደቂ ኣንስትዮ ክጭክና ከለዋ ኢና ጸቢቐን ጨካናት እምበር ብፍጥረተን ለዋሃት እዮም እዩ ዝበሃል። ስለ ዝኾነ ኸዓ በቃ እቲ ኣብ ልዕሊ እዚ ስርዓት እዚ ዝጸንሐ ለውሃት ወይ ብዓይኒ ለውሃት ናይ ምርኣይ ሕሉፍ ዝሓለፈ እዩ። ክሳብ ሕጂ ሃገራዊ ናጽነት ምስ መጸስ ከም ናትካ ጌርካ ናይ ምቕባሉ፣ ጎባጢ ወይ ጸላኢ ካብ ዓድና ካብ ረሓቐስ ደጊም እዚ መንግስቲ እዚ ከም መንግስትና ጌርና ንቀበሉ ዝዓይነቱ መንፈስ ኣብ ኩለን ደቂ ኣንስትዮ፣ ኣብ ብዙሓት ደቂ ተባዕትዮ እውን ዝነበረ እዩ። ዳርጋ ብዙሕ ኣብ ዝበዝሐ ህዝቢ ኤርትራ ማለት እዩ። እቲ ኩነታት ከምዚ ንሪኦ ዘለና ካብ ሕማቕ ናብ ዝኸፍአ ኣብ ዝተሰጋገረሉ እዋን፣ እቲ ጭካነ ናይ ደቂ ኣንስትዮ ከምዚ ንሪኦ ዘለና እውን ብዝተፈላለየ ውደባታት ናይ ደቂ ኣንስትዮ እናዓበየን እናተዓብለለን ክመጽእ ምዃኑ ዘይተርፎ ነገር እዩ ማለት እዩ። ጓል ኣንስተይቲ ሓንሳእ እንተ ደኣ ተበጊሳ ኸኣ መላሲ ስለ ዘይብላ፣ ካብዚ ሕጂ ኣቲናዮ ዘለና መድረኽ ንቕድሚት ገጽና ክንከይድ ከለና፣ ንደቂ ኣንስትዮና ድሕር ዘብለን ነገር ክመጽእ ዝኽእል ኮይኑ ይስምዓኒ። ኣነ ብዙሕ ፍልልይ ኣይረኣየንን እዩ። ምኽንያቱ እቲ ንሪኦ ዘለና እቲ ናይ ደቂ ተባዕትዮ እውን እንተኾነ፣ ዳርጋ ድኹም እዩ፣ ብጣዕሚ ዝሑል እዩ። ስለዚ እቲ ዘቃልሰካ ዕላማ እቲ ቅድመኻ ትሪኦ ጸላኢ፣ እቲ ጸላኢ ናይ ባዕዳዊ ጸላኢ ናይ ግድን ይኸውን ካብ ሃገርና ኩላ ክነውፅኦ ዘለና ዓብዪ ንእሽቶ፣ ወዲ ተባዕታይ፣ ዝተፈላለዩ ጾታ፣ ዕድመን ሓቢርና ክንምክቶ ኮይና። ስለዚ እዚ ዝያዳ ከለዓዕለካ ይኽእል። እቲ ከም ዝበሎ ጻይና፣ እዚ ውሽጣዊ ጸላኢ ንበሎ፣ ወላ ውሽጣዊ ጨቋኒ ንበሎ፣ እዚ ግን ዝተፈላለየ ኣረኣእያ ክህልወካ ይኽእል። ስለዚ ከምቲ ኣብቲ ናይቲ ዝነበረ ሞቲቬሽን ነታ ሽሙ ከምኡ ክህበካ ኣይክእልን። ካልእ እቲ ሃስያ ኣብ ዕሰን ዝወረደ ኸኣ ቀሊል ኣይኮነን። ዓቢ ሃስያ እዩ። ደቂ ኣንስትዮ፣ ብፍላይ ኣብቲ ውሽጢ ዝቃለሳ ዝነበራ ሎሚ እውን፣ ከምቲ ወዲ ተባዕታይ ነጻ ኮይኑ ከም ድላየን ክንቀሳቐሳን ደልየን ክሰርሓን እቲ ክብረታተን ስለ ዝተንከፈ መስለኒ፣ እዚ ሃስያ እውን ቁሩብ ከብለኒ ክኢሉ። ስለዚ እቲ ፍልልይ ከም ዝመስለኒ ዳርጋ ብዙሕ ኣይኮነን፣ እቲ ድኽመትሲ ኣብ ኩሉ ኣሎ። ስለዚ ኣነ እንታይ የተባብዕ፣ ነፍሲ ወከፍ ወዲ ተባዕታይ ንኣደ ደቁ ከተባብዕ ኣለዎ። ከምኡ ኸዓ እቲ ሓድነት ናይ ቃልሲ እውን ክሕግዘካ ይኽእል እዩ።